ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ፋሽስቲ ኣብይ ኣሕመድ ኣብ ዓውደ ኲናት ወተሃደራዊ ስዕረት ምስ ተጎምገመ ኣብ ልዕሊ ሰላማውያን ተጋሩ ዝተፈላለዩ ግፍዕታት ይፍጽም ከም ዘሎ ኣልጀዚራ ኣቃሊዑ ኣሎ። ካብ ትግራይ ወጻኢ ኣብ ዝርከባ ክልላትን ከተማ ኣዲስ ኣበባን ዝነብሩ ተጋሩ ብኣልማሚት እናተኣሰሩ ከም ዝርከቡን ትካላቶም ድማ እናተዓጸዉ ከም ዝኾኑን እቲ ዜና ኣመልኪቱ ኣሎ። ማሕበር ጠበቓታት ተጋሩ ዘዳለዎ ደብዳበ ከም ዘመልክቶ፣ ኣብዚ ሕዚ እዋን ብብዙሕ ኣሽሓት ዝቑጸሩ ተጋሩ ብመንነቶም ጥራሕ ካብ ገዝኦም፣ ስራሕ ቦትኦም፣ መዘናግዒ ማእኸላትን መገድን እናተወሰዱ ይእሰሩ ኣለዉ። ኣበይ ከም ዝኣተዉ ድማ ኣይንፈልጥን። በዚ ዝተልዓለ ኣብ ክልላትን ኣዲስ ኣበባን ዝነብሩ ተጋሩ ብፍርሒ ተሸቑሪሮም ይነብሩ ከም ዘለዉ ኣልጀዚራ ሓቢሩ ኣሎ። መብራህቶም ኣሉላ ዝተባህሉ ጠበቓ ንሶም ዝፈልጥዎም ጥራሕ 41 ተጋሩ ካብ ኣዲስ ኣበባ ከም ዝተኣሰሩን ኣበይ ከም ዝኣተዉ ግና ሃለዋቶም ከም ዘይፍለጥን ምስ ገለጹ፣ ከምዚ ዓይነት ማእሰርትን ምስዋር ዜጋታት ፈጺሙ ኣጋጢሙ ከም ዘይፈልጥ ተዛሪቦም። ኣብ ስደት እንዳ ሰብ እናሰርሐት ብዘዋህለለቶ ገንዘብ ኣብ ኣዲስ ኣበባ እንዳ ቡን ከፊታ ትሰርሕ ከም ዝነበረት ዝሓበረት ልዋም ገብረ ክርስቶስ፣ ሰራዊት ትግራይ ንመቐለ ድሕሪ ምቁጽጻሩ ትካላ ብዘይገለ ምኽንያት ብሓይልታት ጸጥታ ከም ዝተዓሸገ ኣፍሊጣ ኣላ። ፋሽስቲ ኣብይ ኣሕመድ ሰራዊቱ ከቢድ ስዕረት ምስ ኣጋጠሞ፣ ንሱን ደገፍቱን ኣብ ልዕሊ ተወለድቲ ትግራይ ዝተፈላለየ ዓሌታዊ ወፍሪ ጸለመን ጽልእን እናካየዱ ከም ዝጸንሑን ዳኛቸው ኣሰፋ ዝተባህሉ ቀንዲ ደጋፊ ፋሽስቲ ኣብይ ድማ ዝርዝር ኣስማት ኩሎም ተጋሩ ተዳልዩ ናብ መቐለ ክስጎጉ ኣለዎም ኢሎም ብሚድያ ጎስጓስ ክገብሩ ከም ዝተሰምዑን እቲ ጸብጻብ ኣመልኪቱ ኣሎ። ክቡር ዝባና፣ ክቡር ዝባና፣ ወረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ እንትዕቀብ፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ፋሽስቲ ኣብይ ኣሕመድ ኣብ ትግራይ ዝርከባ ዩኒቨርሲታት ንኽዕጸዋን ተምሃሮኦን ንኸፋንዋን ኣዚዙ። ኣብ ትግራይ ዝርከባ ዩኒቨርሲታት ኣብዚ ሕዚ እዋን ተምሃሮኦን ንፈተና እናዳለዋ ከም ዝርከባ፣ ይኹን ደኣ እምበር ፋሽስቲ ኣብይ እተን ዩኒቨርሲታት ተዓጽየን ተምሃሮኦን ንከፋንዋ ከም ዝኣዘዘን፣ እዚ ትእዛዝ ድማ ኣብ ልዕሊ እተን ኣብ ትግራይ ዝርከባ ዩኒቨርሲታት ዘነጻጸረ ከም ዝኾነን ተፈሊጡ ኣሎ። ኣብ ካልኦት ከባብታት ኢትዮጵያ ዘለዋ ላዕለዎት ትካላት ትምህርቲ ስርሐን ከም ዝቐጽላን ፋሽስቲ ኣብይ ኮነ ኢሉ ነተን ኣብ ትግራይ ዝርከባ ዩኒቨርሲታት ጥራሕ ክዕጸዋ ከም ዝኣዘዘን እቲ ዜና ወሲኹ ሓቢሩ ኣሎ። ኣብ ልዕሊ ተወለድቲ ትግራይ ይበጽሕ ዘሎ ዓሌት ናይ ምጽናት እከይ ተግባራት ዝኹንን ሰልፊ ኣብ ስዊድን ተኻይዱ። ተጋሩ ነበርቲ ስዊድን ፋሽስቲ ኣብይ ኣሕመድ ምስ መላፍንቱ ዝኾኑ ሓይልታት ኮይኑ ህዝቢ ትግራይ ብጥሜት ንምጽናት ሰብኣዊ ሓገዝ ድማ ናብ ትግራይ ከይኣቱ ብምኽልካልን ይገብሮ ዘሎ እከይ ተግባራት፣ ከምኡ እውን ካብ ትግራይ ወጻኢ ኣብ ዝርከባ ክልላት ኢትዮጵያ ኣብ ልዕሊ ዝነብሩ ተጋሩ ብኣልማሚት ይፍጽሞ ዘሎ ማእሰርትን ብምቅዋም ትማሊ ሰልፊ ከም ዘካየዱ ተፈሊጡ ኣሎ። Amhara militia is from Tigray. Eritrean castle daughter is from Tigray. ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት እየ ኢለዮ። ኣብ ትግራይና ክልተ ሰለስተ ግዘ ስዒርናዮም፣ ንቐፃሊ ክንስዕሮም ኢና። ኩል ግዘ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። ስለ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸኣ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ሓረስታይ ትግራይ ስራሕቲ ማእቶቱ ንኽጅምር ኣድላይ ዘበለ ሓገዝ ክግበረሉ ከም ዘለዎ ተገሊጹ። ላዕለዋይ በዓል ስልጣን ትካል ምግብን ሕርሻን ውድብ ሕቡራት ሃገራት ዝኾኑ ሬንስ ፓልሰን ከም ዝበልዎም፣ ሓረስታይ ትግራይ ጥሪቱ፣ ናውቲ ሕርሽኡን ዝነበሮ ዘርኢ እኽልን ተዘሚቱ እዩ። እቲ ዝነበረ ግልጋሎት ልቓሕን ዕዳጋ ዘርኢ እኽልን ድማ ከም ዝዓነወ እቶም ሓላፊ ተዛሪቦም። በዚ ዝተልዓለ ኣብ ትግራይ ስራሕቲ ማእቶት ጠጠው ከም ዝበለ ዝገለጹ እቶም ሓላፊ፣ ሕዚ ሓረስታይ ትግራይ እቲ ዝተጀመረ እዋን ክራማት ከየምልጦ ስራሕቲ ማእቶት ንኽዓምም ገበርቲ ሰናይ ትካላት ፋይናንሳዊ ቀረብ፣ ዘርኢ እኽልን ካልኦት ኣድለይቲ ዘበሉ ድጋፋትን ክግበረሉ ከም ዝግባእ ሓቢሮም ኣለዉ። ኣብ ትግራይ ንከተመታይን ነባሪ ገጠርን ቀለብ ብምፍራይ እቲ ኣውራ ግደ ዝጻወት ሓረስታይ ትግራይ ከም ዝኾነ፣ ሎሚ ዘበን ግና ፍርያቱ ክሓፍስ ኣብ ዝሸባሸበሉ እዋን ብፋሽስቲ ኣብይ ኣሕመድን መላፍንቱ ሓይልታትን ከም ዝተወረረን፣ በዚ ድማ ዳርጋ ኩሉ ዓመታዊ ቀለብ ህዝቢ ትግራይ ክዓኑን ክስረቕን ከም ዝተገብረን እቲ ዜና ሓቢሩ ኣሎ። ትካል ምግብን ሕርሻን ውድብ ሕቡራት ሃገራት ብዘይካ ዘርኢ እኽሊ ቀልጢፎም ናይ ዝበቕሉ ኣሕምልቲ ዘርእን ንምርባሕ ደርሁ ዘገልግሉ ናውትን ንምቕራብ ከም ዝተለመ ኣብ መርበብ ሓበሬታ እቲ ትካል ዝተዘርግሐ ዜና የመልክት። ኣብ መወዳእታ፣ ፋሽስቲ ኣብይ ኣሕመድ ኣብቲ ዝሓለፈ ወርሒ ኣካይዶ እየ ዝበሎ ሽማዊ መረጻ ኣሃዳዊ ስርዓት ንምትካልን ነቲ እናተሸራረፈ ዝመጸ ፌደራላዊ ስርዓት መሊእኻ ንምፍራስን ዝግበር ውዲት ከም ዝኾነ ተሓቢሩ ኣሎ። ፋሽስቲ ኣብይ ነቲ እናሸራረፎ ዝመጸ ፌደራላዊ ስርዓት መሊኡ ብምፍርራስ ኣሃዳዊ ስርዓት ንምትካል ኣብ ትግራይ ኲናት ብምውላዕን ንመራሕቲ ቀንዲ ቀንዲ ተቃወምቲ ውድባት ብምእሳርን ሽማዊ መረጻ ከም ዘካየደ ኣልጀዚራ ጸብጺቡ ኣሎ። በዚ ድማ ፋሽስቲ ኣብይን ደገፍቱን ብሽም መረጻን ካብ ሕገ መንግስታዊ ኣገባብ ወጻእን ስልጣን ብሒቶም ኣሃዳዊ ስርዓት ሙሉእ ንሙሉእ ንምትካል ይንቀሳቐሱ ከም ዘለዉ እቲ ጸብጻብ ኣመልኪቱ ኣሎ። ኣብዚ ሕዚ ሰዓት ኣብ ኢትዮጵያ ይግበር ዘሎ ኲናት፣ ኲናት ክልተ ፈጺሞም ዘይቀዳደው ራእይታት ከም ዝኾነ ዝሓበረ ጸብጻብ ኣልጀዚራ፣ ብሓደ ወገን መሰል ብሄር ብሄረሰባት ዘኽብር ፌደራላዊ ስርዓት ክቕጽል ዝደልዩ ወገናት ከም ዘለውን፣ በቲ ካልእ ገጽ ድማ ፋሽስቲ ኣብይን ደገፍቱን ዝተኸፈለ መስዋእትነት ከፊሎም ኣሃዳዊ ስርዓት ክተኽሉ ሕርጊድ ይብሉ ከም ዘለውን፣ እዞም ሓይልታት ገበናት ኲናት ከም ዝፈጸሙን ኣገንዚቡ ኣሎ። ኣሃዳዊ ስርዓት ድማ ንኢትዮጵያ፣ ነቲ ዞባን ንዓለምን ዓብዪ ሓደጋ ጸጥታ ከም ዝፈጥር እቲ ዜና ወሲኹ ሓቢሩ ኣሎ። እምበኣር ከዚ ዝኸበርኩም ተመልከትና፣ ንሎሚ ዘዳልናልኩም ዜናታት ኣብዚ ወዲእና ኣለና። ኣብ ካልኦት ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።